እንታይ ይብል ኣሎ ኣብዚ? ኣያ ክድርግመልካ ብሓድሽ። 28 ኣተውባ፣ ሱረት ተውባ 28 እንታይ ይብል? ቃቲሉ ለዚነ ማለት ቅተሉ፣ ላ ዩእሚኑነ ቢላህ፣ ብኣምላኽ ዘይኣምኑ ቅተልዎ። ወቢልየውም ልኣኽር፣ ኣብ ምጾተ ዓለምን ብኣምላኽን ዘይኣምን ቅተልዎ። ወላ ይሓሪሙነ ማ ሓረመ ኣላህ፣ ኣምላኽ ሓራም እዩ ዝበሎ። ሕጂ ናባና ሓራም እንታይ እዩ? ቢራ ሓራም እዩ፣ ኽንዚር ሓሳማ ሓራም እዩ፣ ቁማር ምጽዋት ሓራም እዩ። በዚ ዘይኣምኑ እንተኾይኖም እንታይ ይግበርዎም? ቀንጽልዎም። ማ ሓረመ ኣላሁ ወረሱሉሁ፣ ረብል ዓለሚንን ነቢ መሓመድን ሓራም እዩ ዝበልዎ ዝገብሩ እንታይ ይግበርዎም? ክሳዶም ቁረጽዎም። ወላ የዲኑነ ዲን ልሓቅ፣ እቲ ሓቀኛ ሃይማኖት ሒዞም የለውን ማለት እዩ። ኡቱ ልኪታብ ሓታ ያዕጡና፣ ሓታ ያዕጡና እንታይ? ጅዝያ፣ ገንዘብ፣ ገንዘብ ክኸፍሉ ኣለዎም። ዓን የዲሂም ወሁም ሳቂሩን፣ ወሁም ሳቂሩን። ኣምጽዎም፣ እቶም መራሕቲ ሃይማኖትኩም ኣምጽዎም፣ ኣምጽእዎም። እዚኣን ክትርጉሙልና እንታይ ማለት እያ? ቁርኣን ቅተል ይብልን እዩ፣ ቅተል ኣይብልን እዩ። ንዓደይ ሕጂ ወዲ ሓጂ፣ ኣነ ሲ ምስልምና ስለ ዘይኣምን ሲ ንዓይ ሰብ ክትቀትለኒ ትኽእል ማለት ድዩ? ከምኡ እዩ ዝብለና ዘሎ። ሕጂ ንስኻ ቢራ ትሰቲ ዲኻ? እወ፣ ሰቲ። ትቁረጽ፣ ትቁረጽ። እዚኣ ካብ ክሳደይ ድሕር ኣለኻ። ምሳኻ ትቁረጽ፣ ትቁረጽ ምሳኻ። እንታይ ዋጋ ዋላ እዚኣ ሃለ? እዚኣ መስቀል ሃለ? እዚኣ ኣብ ኣፍንጫኻ ኣእቲና፣ ኣብ ዓይንኻ ኣእቲና ንቆርጸካ። ከምኡ እዩ ዝብል ዘሎ። የምፁ፣ እንድሕር ጌጋ ኣለኹ ይኣርሙ። ኣብዚ እንታይ ይብለካ ኣሎ? ቃቲሉ ለዚነ ላ ዩእሚኑነ ቢላህ። እስኻ ትኣምኖ ኣምላኽን ኣነ ዝኣምኖ ኣምላኽን ሓደ ኣይኮነን። እስኻ የሱስ ክርስቶስ ኣምን፣ ኣነ ሓደ ኣምላኽ ይኣምን። ስለዚ ስለ ዘይትኣምነሉ ትቁረጽ፣ ክሳድካ ትዘልል። ሕጂ ይፈላለ ድዩ? እዚ ናይ ጃህልን ናይ ሙስሊምን መጽሓፍ ቁርኣን ይፈላለ ድዩ? ሓደ ኣብ ዓለም ሓደ መጽሓፍ እዩ። ሓደ እዚ። ኣበይ ሎቶም መራሕቲ ሃይማኖት ዘይትርጉሙልና? ኣንተ ትጋገፍ እዩ ትህሉ። ሙስሊም በይኖም፣ ጃሃድ ግን እቲኦም ዝሓዙ መጽሓፍ ዝጥቀሙ ከይኮኑ። ክነግረካ፣ ከበይ ኣምጺኦሞ እቶም ጅሃድ እቲ ምቕታል ገለ ዝብል? ከበይ ኣምጺኦሞ? ካብ ቁርኣን። እንደ ናይ በይኖም መጽሓፍ ክህልዎም ኢለ ኣነስ። ኣይኮነን፣ ኣይኮነን፣ ኣይኮነን። እዚ እዩ እዚ። ንሕና ብሴፍ ኢና፣ ኣብ ግዜ ነቢ መሓመድ ዓለይሂ ሰላቱ ወሰላም ብሴፍ ኢና ክሳዶም እናቆረጽና፣ ክሳዶም እናቆረጽና እስልምና ኣትሒዝናዮ። ብሴፍ። እሞ ስለምንታይ ንዘይኣመነ ኣብሎ ዝብል ዘሎስ፣ ስለምንታይ ወዲ ሓጅስ መጽሓፍካ ዘበለካ ገዲፍካስ ንዓይ ሓወይኻ ገለ ኢልካ ተቀባጥረለይ ስለምንታይ? ኣነ ሓወይ ኢለካ ፈልጥ እየ ንዓኻ። ሓወይ ኢለካ ፈልጥ። ኣይትብለኒ፣ ኣይትብለኒ፣ እሳ ኣይትብለኒ። ካልኦት ግን ግዜ እንተረኺበ ክሳድካ ክቆርጸካ ግዜ እንተረኺበ ንዓኻ። እወ፣ ካልኦት ግን እቲኦም ኣሕዋትና ገለ፣ ናትና ከ እንታይ ይብል መስለካ? ናትና መጽሓፍ ቅዱስ ማለት እዩ። በዚ ዝሃረመካ በዚ ድገሞ። ንዝበደለካ ይቅርታ በል። ጽናሕ፣ ጽናሕ። ሱረት ኣልበቀራ ክንከይድ ኢና፣ ሓሶት እንተ ኢሎም። ኣነ እንታይ ይብለኒ? ዓይንኻ ዘንቆረካ የማነይቲ ዓይንኻ ዓይኑ እንቁሮ ብለኒ። ኣፍንጫኻ ሶርኖኻ ሰበረ ሶርንኡ ስበሮ ብለኒ። ስንኻ ሰበረ ስንኻ ስኑ ስበሮ ብለኒ። እዚኣ ኢድ እንድሕር ሰሪቓ ቁረጻ እዩ ዝብለኒ። ትቁረጽ። እዚኣ ኢድካ ትቁረጽ እንድሕር ሰሪቓ። ሰብ እንተቐቲልካ ትቕተል። የምፁ እትዮም መራሕቲ ሃይማኖት ኢና ዝብሉ። የምፁ ብዚኣ። ስለ ንፃረፍ ኣይንፈልጥን ገይሮምና። ንዑ ምፁ ብዚኣ። እሞ እስኻ ደኣ ይቀተሉ ክትብለና እኮ ሓቅኻ ኢኻ። ኣይተጋገኻ። ከብዚ እየ። ከብዚ እየ፣ ከብዚ። መፅሓፍካ እንዲ። እንታይ ደኣ ትሓቢኦም ሕጂ? እሞ ከመይ ገይሮም ንወዲ ሓጎስ ቅተሉ ገለ ክብሉ ከሎስ ነውሪ ኣይበሃልን። መፅሓፍካ እዚዝካ። መፅሓፍካ ተኽብር ንስኻ። ኣነ ብቁርኣን እየ ዝኸይድ ኣንታ ሓወይ። ንሓድሽ ኣነ ዝኣምልኾ ኣምላኽ ተምልኽ ዶ ሓድሽ? ኣይምልኽን። ክሳድካ ቆርጻካ። ወይ ተምልኽ ወይ ተኣምን። ተወዲያ። ዲንካ ባጥል እዩ። ዲን እሞ ናትካ ኣብ ናይ ዓለም ሓሶት እዩ። ሙስሊም ዘይኣምን ብምሉኡ ሲ ሕረዶ ጥራሕ በቃ። ሕረዶ ትጉመድ እንታይ ዋጋ ኣለካ? ክሳድካ በትና ትጋገፍ ዘላ። ይትብሉ። እዚ መፅሓፍ ዓረብ ስለ ዘይንኽእል ከንብበሎም፣ ከንብበሎም እየ። እስከ ወላህ ኣልዓዚም በል ክኣምነካ። ወላህ ኣልዓዚም። ኣታ እትወለኝ ዶ መራሕቲ ሃይማኖት እትወለኝ ዶ? ተኣምኖም እስኻ ምጽኣለይ። ኣነ ክነግረካ ባባ ሓድሽ።